ቀጥታ ኣትየ ኣለኹ መስለኒ። ብዙሕ ሕቶታት ትሓቱ ኣለኹም፣ ከመይ ጌርና ሾፒንግ ክንገብር ንኽእል፣ ብፍላይ ኣብ ኤውሮፕ ዘለና ኣይዲል ከመይ ጌርና ሾፒንግ ንገብር ኢልኩም ትሓቱኒ ኣለኹም። ኣብቲ ናህና ማርኬትስ ምስ ኣተና፣ ንኣብነት ነዛ ባንዴራ እዚኣ ንእሽተይ ኣብነት ኣምፅኣ ኣለኹ። እንታይ ኣሎ ኣብዚ ዝህበና? ኣብ ሰዓት ኣማራፂ ኣሎ ዝህበና፣ Buy with Shop Pay ዝብል ማለት እዩ። ኣብዚ ንሕና more payment options ዝብል ኣለና። ኣብቲ more payment options ዝብል ምስ ኣተና ብቐጥታ ኣብዚ ይህበና እቲ ኣይዲል ማለት እዩ። ኣብዚ ኣይዲል ክሊክ ምስ ገበርና እንታይ ኢና ክንገብር? ሽዑ ዝደለናዮ ዓይነት ባንክ ንእቱ፣ ቡንክ ድዩ ኤኤንኬ፣ ወትኤቨር ዝኾነ ዓይነት ንደልዮ ንእቱ ማለት እዩ ዳይሬክት። And then apply ንብሎ ማለት እዩ። ኣብ ሰዓት ከይድና ፔይ ንብሎ። ከምቲ ኩሉ ግዜ ከምቲ ልሙድ 20 ፐርሰንት ቲፕ ክትህቡና ትኽእሉ ኢኹም። 15 ፐርሰንት 60 ሳንቲም ማለት እዩ። 10 ፐርሰንት 40 ሳንቲም ማለት እዩ። ቲፕ ክትገድፉልና ትኽእሉ ኢኹም። And we will be happy። ብዝያዳ ከዓ እቲ ንብረትኩም ኣንሕና ፅቡቅ ጌርና ምስቲ ቲፕ ንዕሽገልኩም ማለት እዩ። ነዚኣ ክብለኩም ኢለ ኣትየ። ስለ ምክትታልኩም ብልቢ እየ ደመስግን። ኦፍ ኮርስ ክደግመልኩም እየ ከመይ ጌርና እቲ ሾፒንግ ከም ንገብር ማለት እዩ። በታ ዘላ ባንዴራ ክንሪኣ ኢና። ኣብዚ more payment options ዝብል ክሊክ ምስ ገበርና ብቐጥታ ኣብዚ ኣይዲል ዝብል መፀና ማለት እዩ። ኣብዚ ኣይዲል ንሕና ንመርፆ እንታይ ዓይነት ባንክ ኢና ንጥቀም፣ እዚ ኩሉ ዘለና ማለት እዩ። ካብዚ ዘሎ ተጠቂምና ብቐጥታ ሽዑ ናብቲ ፔመንት ንኣቱ ማለት እዩ። ፋርዘር ናብዚ ንኸይድ። ኩሉ ግዜ ግን እቲ ዲቴይልስ ናትኩም ኣይትርስዑ፣ ሽም፣ ኣድራሻኹም ገለ፣ በቲ ኣድራሻኹም ስለ ዝበፅሓኩም እቲ ንብረት። ነዚኣ ኢንፎርሜሽን ክበኩም እየ መፅየ፣ ምክንያቱ ብዙሓት ሰባት ከመይ ጌርና ኢና ሾፒንግ ክንገብር ኢልኩም ክትሓቱ ፀኒሕኩም። ሶ ከመይ ጌርኩም ሾፒንግ ከም ትገብሩ ኣንእስ ኣቢለ እየ ከሪአኩም ፀኒሐ። ካልእ እውን እዛ ናይ ዊንተር ክዳውንቲ ኣሎ። ኣብዚ ዊንተር እዩ ዝመፅእ ዘሎ። ሶ ዊንተር ኢልና ክንኣቱ ንኽእል ኢና። ኣብቲ ናህና ተኣሽሙ ሰዓትኩም ዝደለኹሞ ዓይነት ንብረት ክትገዝኡ ትኽእሉ ኢኹም ማለት እዩ። ዊንተር ጃኬትስ እያ። ኦፍ ኮርስ ዝተፈላለየ ኣሎ። ለሰይ እዚ ናይ ዊንተር ጃኬትስ ተመሳሳሊ ማለት እዩ። ክገዝእ ምስ ደሊ ኣብዚ ፔመንት ኣለና። ሶሪ፣ ኣብቲ ካርት እየ ዝብሎ ዘለኹ፣ ሶሪ። ኣብዚ እቲ ሞር ኦፕሽንስ ዝብል ኣለና። ኣብቲ ሞር ኦፕሽንስ እቲ ከለር ንመርፅ ማለት እዩ፣ ዘድልየና ሕብሪ። ብድሕሪ እቲ ሞር ኦፕሽንስ ምስ ከድና ኣይዲል ኣብ ዝመፀና እቲ ንደልዮ ዓይነት ባንክ ንእቱ፣ ብድሕሪኡ ብቐጥታ ክንገዝእ ንኽእል ማለት እዩ። ኣዝዩ ሕሱር ንብረት እዩ ዘሎ፣ ብዘይምርሳዕ ኢለ እየ። ብጣዕሚ ብሉፅ ክዳውንቲ እዩ ዘለና፣ ብፍላይ ናይ ዊንተር፣ ናይ ደቂ ኣንስትዮ፣ ናይ ደቂ ተባዕትዮ ቀሲልኩም ክትሪእዎ ትኽእሉ ኢኹም፣ ናይ ዝተፈላለዩ። ፅቡቅ ንብረት እዩ ዘለና። ብፅሑና፣ ምፁ፣ ብኣገልግሎትና ኣዝኹም ክትዓግቡ ኢኹም። ኩሉ ግዜ ካልእ እንታይ እየ ክብል፣ ኩሉ ግዜ እቶም ካብ ንሕና ንብረት ክትገዝኡ ትደልዩ እንታይ ኣሎ ኣብዚ፣ ብፍላይ እተን ደቂ ኣንስትዮ ብዙሕ ክዳውንቲ ኣለክን። ክሳብ ካብ ሓደ ኢልና ኢና ንጅምር። ካብ ሓደ ኢሉ ጀሚሩ ክሳብ ከም ትሪእዎ ዘለኹም ኤሌክትሮኒክስ፣ ብብዝሒ ኤሌክትሮኒክስ ኣለና። ክሳብ 115 እዩ ዘሎ ማለት እዩ። ከም ትሪእዎ ዘለኹም እዚ ኣበየናይ ደሎ? ኣብዛ ኖማድ ሾፕ ዝብል ማለት እዩ። ብከምዚ ተሰሪዑ ዘሎ፣ ብከምዚ ትሪእዎ ዘለኹም ዝተፈላለዩ ንብረት ብከምዚ ትሪእዎ ዘለኹም እዮም ተሰሪዖም ዘለዉ። ይቕሬታ። ሕጂ እውን ይቕሬታ። ብከምዚ ትሪእዎ ዘለኹም እቲ ንብረት ተሰሪዑ ዘሎ። እዚ ኣብቲ ናይ ቤስት ሰለር ዝብል ናይ ኖማድስ ማለት እዩ። በብሓደ ክንመልሶ ኢና፣ ሓንሳብ ከይደ ፀኒሐ ርሑቕ። ዌል፣ እቲ ንብረት ብከምዚ ትሪእዎ ዘለኹም እዩ ተሰሪዑ ዘሎ። ኣብዚ ፎሎው ኒው ፕሮዳክትስ ዝብል ኣለና። ካብዚ ይጅምር ማለት ኮስሚክ ኤሌክትሮኒክ፣ እዚ እውን ፋብሪክ ኮሌክሽንስ እዩ። ፋብሪክ ኮሌክሽንስ ንገዛእ ርእሱ ኣብዚ ብዝሒ ፋብሪካ ክሳብ 105 ዝኣክል ንብረት እዩ ዘሎ። ዓባያ ደቂ ኣንስትዮ ኣዝዩ ብሉፅ ዓባያታት ኣለና፣ ዘይምርሳዕ ማለት እዩ። ክሳብ 115 ክሳብ እዚ ትሪእዎ ዘለኹም ማለት እዩ። ናይ መወዳእታ ንብረት ዘሎ 115 እዚ መስል እቲ ንብረት ከም ትሪእዎ ዘለኹም ማለት እዩ። 103 ዘሎ ንብረት ከዓ ከም ትሪእዎ ዘለኹም መስል ማለት እዩ። ኣዝዩ ብሉፅ ንብረት እዩ ዘለና። ብፅሑና። ኣገልግሎትና ኣዚኹም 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 ካብ ልክዕ ንላዕሊ ብኣገልግሎትና ክትዓግቡ ኢኹም፣ 100% sure። Thank you። ሳይጸናሕኩም ብልቢ እየ ደመስግን። ሰላም ምሸት።